زي أقول تلفزيون إيرتراي عزوز سلام تنا تقبلوا زخبركم تعذبتنا نلومي كلام عسر تميازيا فركم على فرقان زد تدالوز هنا مسنادونا نفلم علونا نمكت سالكم بخبر زعدم إيدن قبل سلاسي فلماجن نمسرق هلال ورح رمضان كل تشحن إسران حدا زملكت كبيت صحفة إفتأنس لما قديتن إيرترا زد تلاقة حبريتها لنا حبريتا بزعبا مسرق هلال ورح رمضان كل تشحن إسران حدا هلال ورح رمضان صباح السنبت 11 ميازيا كل تشحن إسران حدا مالت إسران شعتن شعبان شحن 440 كلتن كتسرق تثبيت جبر سلازخونه كلهم آمنتي مسلمنا عبزي زتتقصعلات مكتتالكم بمحيال مسرق هلال ورح رمضان زرقاقته مسكرنته نزقربت شنفر بيت صحفة إفتاء ويدما مجلس أوقف كهبي حتات مسرق هلال ورح رمضان عبزي زتتقصعلات مالت سنبت 11 ميازيا مسرقاقت سوني فالميتي معلت ورح رمضان كل تشحن إسران حدن تخون مسزي رقاقت دما مجمار ورح رمضان سولوس 13 ميازيا يخون روحوس توم بيت صحفة إفتاء إسلاماوي قدياتن إيرترا كابزي كاتيلك عندي أرست زينا بمقدم الساعات زتدالو زينا مسنادنا أقرب لكم لعلى إلو إيرترا مس مرحتي محبرسة هندي زتيو تمالي بزتقبرنا إلى بارتر المرمراتات 54 زيقاتات بكورونا فيروس مكافم ترقاقيتو هاجراو موكس هوسبيتال أورتا بمسجار فلتاتن تمكران عبا استواصو يقبرالو واقع مسارة وعينة مقبية بعلمها وعدقاتاتنا 10 أوارح بتختتالي ووسخ كم زرعي تحبيرو سراويت فنزويلا مس كولومبيا بزردوب كوابيتاتا بلعليزم كاساس عطقات زكايرو سرحي تحيل ولا أب نيجيريا من نفم زي تفلت عطقات زكايرو متكعت بوحد 10 أبالات سراويت تقتلهم زرزرات زينا أب هندي نايسرح مبتاح زفتم زلو بمنستر قديات وزايات عثمان صالحن أما خاري بريزيدنت آتو يمان قبر أبن زقم العلوي لوخ إيرترا ركباتو بمغتسال تمالي أب تحتي تسلال فدرشن أبيات مخر النقدن إندوسترين هندي مزدنت مرحتي محبرسب النقدي زاتيو اتي زته اب إيرترا زلو عدلات وفري نكوباناتات هندي بغندو دما اب مديات تاعات ماي حرشان مسنا عن زتكور ينيرو لوخ إيرترا زي كازي اب انستيتوت ملا هندي نحكمنا وسنه فلتات كم اون انستيتوت حرشاو مرمر هندي اب صلات تعنا حرشان ام معبال عقمتاتن مرمرن كجبر بزعبا زكال متحققاس دحساساو ركبات اكايدو بمنستر قديات وزاي آتو عثمان صالحن مخاري بريزيدنت آتو يمان قبر أبن زقم العلوي لوخ إيرترا بشمون تميازيا مس منستر قديات وزاي دكتور جاي شانكار كم أون مخاري حقرا وزتا شري أجت دوفال أب زقبرو ركب أب كل مداوي كلتاو متحققازن حبراوي أقداس النزلوم زباون حقراون قدياتن عمي غزته مكيادو يذكر حبريتا كاب منستر تعنا تمالي تشعت ميازيا أب موشبي مع كلاس جواتات قاش باركا دبوب سميناو كيح بحرن عن سبان بزيتا قبرن إلى باراتور المرمراتات 54 زيقاتات بكورونا فيروس ملكافهم ترقاقيتهم كابز يوم 20 تشعتن أب زوبا قاش باركا مالت 10 شمونتا أب قرمايكا حموشتا أب محجر 3 أب شامبوكو كلتا أب بارونتو حانتي دمه أب آدي باراتو وشيبهم زيتون حيوم زترفو 20 كلتن أب زوبا دبوب مالت 10 أب موشب ماكل عدو خلا شدشتا كاب موشب ماكل اندقرقس 4 كاب موشب ماكل مندفرة كلتا كاب موشب ماكل سنعفة كمون كلتا كاب موشب ماكل باتع سميناو كيح بحري حدد ما كاب موشب ماكل كرن زوبا عن سبايوم بزي مسرت تقلال لاقوطر بكورونا فيروس تلخفو زيقاتات كساب تمالي 3447 بتحلو 3166 كابزيوم حاويوم زتفانو 10 بموز زتفليو كلتنا 271 دمه جناب هوسبيتالات تعقيبهم زركب يوم منستر تعنا جعتنا ميازيا 221 كفلي مولدان هاجراوي موكوسي أورتا عبر ستي نبور نتفتاتو عبر مسجار فلتاتن تمكرون ون عبا استواصو يقبرالو وكيل إيرنا يوناتان عبيون زدالو واتساب سامراويت ليفيو كتاربيا كفلي مولدان هاجراوي موكسي هوسبيتال أورتا أم مسجار فلتاتن تمكرون أم مجو قدايم حكايمن حدثي مرقاتن عبيا استواصو يقبرالو
ሓላፍቲ ክፍሊ ዶክተር ተስፋ ስላሴ ዘርእስጊ ንኤሪና ኣብ ዝሃቦ ሓበሬታ ሃገራዊ መወከሲ ሆስፒታል መውለዳን ኦረታ ኣብ ርእስቲ ነፍሰ ጾራት ብውሕስ ክጋላገላ ዝገብሮ ጻዕሪ ንሓደስቲ ሰሞያ ተመክሮን ግብራዊ ፍልጠትን ንምስጋር ምቹእ ባይታ ከም ዝኾነ ሓቢሩ ሆስፒታል ኦረታ 24 ሰዓት ሙሉእ ዕጥቂ ዘለዎ ሆስፒታል ኮይኑ እቶም ዓበይቲ ናይ መወልዳን ናይ ማህፀን ጥንስን ስፔሻሊስት 6 ዓበይቲ ሓካይም ኣለውና ተማሃሮ ናይ ስፔሻላይዜሽን ዝመሃሩ ተማሃሮ ኣለውና ካው ለጠቅልና እንድሕር ወሪድና ከኣኒ እዞም ዓበይቲ ትምህርቲ ዘለው ሓኪም ዝኾኑ ማለት እዩ ንሳቶም እውን ኣለው ኣብቲ ናይ ነርሲንግ ኣርት ወይ ከዓ ናይ ነርሲንግ ሙያ ዝመሃሩ ተማሃሮ ኣለውና ናይ ተሓጋገዝቲ ነርስታት ከኣኒ ከም ስራሕተኛታት ኣለውና ማለት እዩ ስለዚ እዚ ከም ሓደ ጋንታ ወይ ቲም ኢልካ ክትገልጾ ትኽእል ካልኣይ ከም ቤት ትምህርቲ ከኣኒ ናይ ካብ ላዕለዋይ ደረጃ ናይ ስፔሻላይዜሽን ጀሚርና ክሳብ ሓካይም ከኣኒ እዞም ማእከላይ ደረጃ ንብሎም ከኣኒ ንምህር ሳሳይ ከኣኒ እዞም ናይ ፓራሜዲክስ ካብ ነርስ ደረጃ ብናይ ነርስ ተሓጋገዝቲ ከኣኒ ናይ መምሃር ንህብ ኮይና ብተወሳኺ እውን ኣብ ሪሰርች እውን ይነጥፍ ማለት እዩ ኣብ መጽናዕቲ ማለት እዩ ምግባር ኣብቲ ሆስፒታል ኣብ 2020 ኣስታት 20 ሚእታዊት ብመጥባሕቲ ዝተጋላገላ ዝርከበን 6912 ነፍሰ ጾራት ከም እተጋላገላ 515 ካብን ድማ ኣብ ዞባታት ካብ ዘለዋ ሆስፒታላት ተላእካ ምዃንን ሰነዳቱ የነጽር ሃገራዊ መወከሲ ሆስፒታል ኦረታ ብዘይካቲ ልሙድ ነፍሰ ጾራት ዝህቦ ኣገልግሎት ሕርሲ ንጎራዙን ጸገም ወሊድ ዘለዎ መጻምድን ኣገልግሎት ሕክምናን ሞያዊ ምኽርን ከም ዝህብ ዝጠቐሰ ዶክተር ተስፋ ስላሴ 6 ገዳይም ሓካይም ዝርከቦ 121 ሰሞያ ኣብ ንጡፍ ስራሕ ከም ዝርከቡ ኣነጺሩ ንሓያሎ ዓመታት ሰርሖ ኪእላታት ዶክተር ክብረኣብ መሓርን ዶክተር ክብረኣብ ኣስራትን ብወገኖም ኣብቲ ሆስፒታል ብዘይካ ኣገልግሎት ወሊድ ክትትል ቅድምን ድሕርን ሕርስን ከምኡውን ንሓደስቲ ምሩቓት ሞያ ተመክሮን ፍልጠትን ናይ ምቕሳም ዕዮ ከም መሰላሰል ሓቢሮም ኣብዚ ክልተ ዓበይቲ ቁም ነገራት እንትስራሕ ተሓደ ብቐንዱ ታዩ ንዴታት ነቲ ናብ ሕርሲ ኣብ ጥንሲ ዘለዎ ኣዴታት ምሕጋዝ ክኾን ከሎ ንሱ ጥራይ ዘይኮነ ግን ኣብቲ ንጥፈታትና ኩሉ ግዜ እቲዮም ንኣሽቶ ሓካይም ወይ ዝተፈላለዩ ናይ ሕክምና ኣብ ናይ ሕክምና ቦታታት ዝሰርሑ መንእሰያት ድዩ ወይ ኣብ ምስልጣን ዘለዉ ካልኦት ኣብ ምምዕባል ዘለዉ ናይ ሕክምና ሰሙያውን ከም ስርዓት ዘድሊ ስልጠናታት ኢና ንቦም ናብዚ እቲ ዝዓበየ ስራሕና ሰባት ኣብ ምስልጣን እቲ ንሕና ዘለና ክእለት ወይ ከዓ ፍልጠት ኣብ ምስግጋር ዝዓበየ ንጥፈትና ኣብዚ ዘሎ እዚ ካብቲ ካልእ ሆስፒታላት ፍሉይ ዝገብሮ ሓደ ናይ ትምህርቲ ስለ ዝኾነ እቲ ኣድላይ ዝኾነ መሳርሕታት ከም ኣልትራሳውንድ ብትቐንዲ ኣልትራሳውንድ ዝግበር ከኣኒ እቲ ኖርማል ኣልትራሳውንድ ዘይኮነ ዝኾነ ፀገም ኣብ ቆልዓ ዘሎን ዘየለን መምዩ ዝነግር ማለት እዩ ካልኣይ ፍሉይ ዝገብሮ ካብ ካልእ ሆስፒታላት ኣብ ሆስፒታልና ክትሓርስ ዝመፀት ኣብ እዋን ሕርሲ ፍሉይ መከታተሊ ናይ ዕሸል ኣሎ እዚ ካርዲዮቶኮግራፊ ዝበሃል ብኤሌክትሮኒክ ዝኾነ ህርመት ናይቲ ልብን ናይቲ ኣደ ሓይሊ ናይቲ ሕማም ሕርስን ዘሎ ዝዕቅን ማለት እዩ ካልእ ኣብዚ ዘሎ ዝለዓሉ ነርስታት ኣለውና ዝለዓሉ ሚድዋይፍታት ኣለውና እቶም ብቐሊሉ ናይ ደም ንምርካብ ቀረባ እዩ ካልእ ዘሸግር ነገራት ሙሉእ ዝግበር ማለት እዩ እቲ ሆስፒታል በቢግዚኡ ብዝዓጥቆ ዘሎ ዘመናዊ መሳርሒታት ኣድማዕ ስራሕ ይዕመም ከም ዘሎ ዝሓበሩ ቶም ዶክተራት ኣዴታት ንድሕነተንን ንድሕነት ውልደንን ካብቲ ዘቐለለ ክሳብቲ ዝኸበደ ኣብ ማህፀንን ካብ ማህፀን ወፃን ከጋጥም ዝኽእል ሕማማት ቀጻሊ ምክትታል ክገብራን ቅልጡፍ ሕክምናዊ ረድኤት ክረኽባን ተላብዮም ካብ መንእስያት ሞያውያን ዶክተር ሄራን ሳህለ ብወገና እቲ ሆስፒታል ጎኒ ጎኒቲ ዝህቡ ኣገልግሎት መድረኽ ምስጋር ፍልጠትን ተመኩሮን ብምዃኑ ከም ሓደስቲ ምሩቓት ፍልጠቶምን ዓቕሞምን ክድልቡ ከም ዝሓገዞም ገሊጻ ነበርቲ ዓዲ ጉዕቦን ዞባ መንደፈራ ከም ኣካል ምድላዋቶም ንክራማት ኣብ ምዕቃብ ማይን ሓመድን ምፍዋስ ማይ ኩዕታትን ዘተኮረ ፍራታት የሰላስሉ ኣለው
ዝነበሮም ሕጽረት ማይ ንምፍታሕ ብልዕሊ 1 ሚልዮን ናቕፋን ዝሃነጽ ዋዲጋ ካብ ድበት ምክልኻልን ቀጻልነታ ምውሓስን ካብ ቀንዲ ዕላማታት ናይቲ ወፈራታት ምዃኑ ዝሓበረ ኣመሓዳሪ ዓዲ ጉዕቦ ኣቶ ሃብቱ ጸጋይ ማይ ኩዖታት ንምፍዋስ ኣብ ሰሙን 2 ግዜ ማቶት ይካየድ ከም ዘሎ ገሊጾም ተሳተፍቲ ብወገኖም ዓመት መጸ ብውልቅን ብጉጅለን ዘካይድዎ ንጥፈታት ምዕቃብ ሓመድን ማይን ኣባይታ ሩይ ለውጢ ይርከቦ ከም ዘሎ ብምጥቃስ መውሓስ ምንጭታት ጽሩይ ማይ ንነብሶምን ንጥሪቶምን መርኣያ ኣድማዕነት ናይ ተስራሕ ከም ዝኾነ ኣብርሆም ነበርቲ ዓዲ ጉዕቦ ዝወሰድዎ ተበግሶ ውጽኢቱን ንኻልኦት ዓድታት ኣብነት ምዃኑ ዝሓበረ ሓላፊ ቁጠባ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋ ሚካኤል እታ ዲጋ ውሕስነት ክትረክብ ዝገብርዎ ዘለዎ ፍረታት ምዕቃብ ማይን ሓመድን ከም ባህሊ ይሰርጽ ከም ዘሎ ሓቢሩ ዓዲ ጉዕቦ ካብ መንደፈራ ንሸነኽ ሰሜናዊ ምዕራብ ኣስታት 10 ኪሎ ሜትር ርሒቓ ትርከብ زخبركم تعزبتنا دحر زحد صار مسغاغريت اهغراو زناسات حيزخم لسكم سناصر ኣብ ዜናታት ወጻኢ ዋጋ መሰረታዊ ዓይነታት ምግቢ ኣብ ዓለማዊ ዕዳጋታት ንተኸታተልቲ 10 ኣዋርሕ ወሰኽ ከም ዘርኣየ ኣህግራው ውድብ ምግብን ሕርሻን ሕቡራት ሃገራት ማለት ፋኦ ሓቢሩ እቲ ውድብ ኣብ ወርሓዊ ዋጋታት ስርናይን ዕፉንን ከምኡውን ጥረታት ናይ ቅብኣ ኣዝርእቲ ውፅኢት ስጋ ጸባ ሽኮርን ብዝገብሮ ምንጽጻሪው ነዚ ገሊጹ ዋጋ ጥረታት ኣብ ዝሓለፈ ወርሒ መጋቢት ብ1.7 ሚእታዊት እኳ እንተጎደለ ምስቲ ቅድሚኡ ዝነበረ ወርሒ ለካቲት ክነጻጸር እንከሎ ግን ብ26.5 ሚእታዊት ከም ዝወሰኸዩ እቲ ጸብጻብ ኣነጺሩ ዋጋ ስርናይ ኣብ ዝሓለፈ ወርሒ መጋቢት ብ2.4 ሚእታዊት ከም ዝነከየ ዝገለጸ ውድብ ምግብን ሕርሻን እዚ ሳላ ልዑል ምህርቲ ምዃኑ ኣረዲኡ ዋጋ ካብ ኣትክልቲ ዝርከብ ዘይቲ ብልዒ ኣብ ዝሓለፈ ወርሒ መጋቢት ብ8 ሚእታዊት ከም ዝነሃረ ዝሕብር ትጸብጻብ እዚ ድሕሪ ሰነ 2011 እቲ ዝለዓለ ምዃኑ ፋኦ ገሊጹ ኣብ ውጽኢት ጸባውን ናይ 3.9 ሚእታዊት ወሰኽ ከም ዝተመዝገበ እዚ ድማ ኣብ ዝሓለፈ 10 ኣዋርሕ እቲ ዝለዓለ እዩ ኣብ ዝሓለፈ ወርሒ መጋቢት ዋጋ ሽኮር ኣብ ዓለማዊ ዕዳጋታት ብ4 ሚእታዊት እኳ እንተጎደለ ቅድሚኡ ዝነበረ ኣዋርሕ ክነጻጸር እንከሎ ግን ብ30 ሚእታዊት ወሲኹ ከም ዝርከብ እቲ ኣህግራዊ ውድብ ኣብ ጸብጻቡ ኣስፊሩሎ ሰራዊት ቬንዙዌላ ምስ ኮሎምቢያ ኣብ ዘዳውብ ምዕራባዊ ወሰናስን ሃገሩ ኣብ ልዕሊ ዝንቀሳቐሱ ዕጡቓት ሓይልታት ዘካየዶ ስርሒት ኣሒልዎ ከም ዘሎ ኣፍሊጡ በቲ ካብ 21 መጋቢታት ሒዙ ኣብ ልዕሊ ዕጡቓት ጉጅለታት ዘይሕጋዊ ምስግጋር ዕጸፋር ዝካየድ ዘሎ ስርሒት ብውሕዱ 8 ኣባላት ሰራዊት ከም ዝተቐትሉ ሚኒስትሪ ምክልኻል ቬንዙዌላ ብ9 ሚያዝያ ኣፍሊጡ ካብቶም ዕጡቓት ሓያሎ ከም ዝተቐትሉ ከምኡውን ኣባላት ካብ ሜክሲኮ ዝመደበሩ ጉጅለ ምስግጋር ዘይሕጋዊ ዕጸፋር ዝርከብዎም ሓያሎ ዕጡቓት ኣብ ትሕቲ ቀይዲ ከም ዝኣተው ኣፈኛ ሚኒስትሪ ምክልኻል ቬንዙዌላ ሓቢሩ በቲ ግጭት ብኣማኢት ዝቁጸሩ በርጌስ ቬንዙዌላን ናብ ጎረቤት ሃገር ኮሎምቢያ ክስደዱ ተገዲዶም ከም ዘለው ይግለጽ ዕጡቓት ተቃወምቲ ሓይልታት ኮሎምቢያ ዘድልዮም ኣጽዋርን ካለ መሰረታዊ ጸለባትን ንምዕዳግ ኣብቲ ዝቆጻጸርዎ ዕሙር ጫካታት ዕጸፋርስ ከም ዘፍርዩ ዝሕበር ኣብ ናይጄሪያ ዛጊት መንነቶም ዘይተነጸረ ዕጡቓት ትማሊ 9 ሚያዝያ ብዝፈጸምዎ መጥቃዕቲ ብውሕዱ 10 ኣባላት ሰራዊት ከም ዝተቐትሉ ማዕከናት ዜና ኣቃሊሐን ኣብ ክፍለ ሃገር ቬኒዩ ማዕከላይ ናይጄሪያ ኣብ ልዕሊ ዝንቀሳቐስ ዝነበረ ቃፍላይ ሰራዊት ሃገር ናይ ድብያ መጥቃዕቲ ከም እተፈጸመዮም ኣዘዝቲ ሰራዊት ናይጄሪያ ሓቢሮም ዘለው ሓይልታት ጸጥታን ሰራዊትን ነቶም ዕጡቓት ንምህዳን ሰፊሕ ስርሒት ኣበጊሶም ከም ዘለው ኣፈኛ ሰራዊት መንግስቲ ናይጄሪያ ኣፍሊጡ ኣብ ቬኒዩ ብተኸታታሊ ንዝተኸስተ ቀቢላዊ ፍልሊ ዝጠንቁ ግጭት ንምህዳን ጸጥታን መውሓስን ሰራዊት ሃገር ተዋፊሩ ከም ዘሎ ዝገልጹ ጸብጻባት ብተደጋጋሚ ግዳይ ክኸውን ከም ዝረአ የረድኡ ኣብ ዝሓለፈ ወርሒ መጋቢት ንኣመሓዳሪ እቲ ክፍለ ሃገር ዕላማ ዝገበረ መጥቃዕቲ ተፈጺሙ ምንባሩ ዝዝክሩ ጸብጻባት እቲ በዓል ስልጣን ንስክላ ከም ዝድሓነ የረድኡ
إيران أب مايات وشمت عرب أب زي حقاون نطفتات توافر منبرة بمخصص كابز حلف ورحة الري عقيتات تنزت أنحت نايت مركب دوب كوريا بتشعت ميازيا كم زلقة تحبيرو مرحنا يتاشو عتشحن كل 200 طن إيتانول زتبهلك أمام تعينا منبرة تحبرت مركب مس 10 سراحتنياتات ون كم زتلققو تقليتو እቶም ዜጋታት ደቡብ ኮርያ ቪየትናም ኢንዶኔዥያ ሚያንማርን ሙኻኖም ዝተገልጹ ሰራሕተኛታት መርከብ ሎሚ ረፋድ ብሰላም ጉዕዞኦም ናብ ደቡብ ኮርያ ከም ዝጀመሩን ማዕከናት ዜና ኢራን አቃሊሐን እቲ ስጉምቲ አካል ናይቲ ኒክሎሳዊ ስምምዕ ኢራን ብሙሉእነት ንምትግባር ተበጊሱ ዘሎ ዲፕሎማሲያዊ ዝርርብ ንምድጋፍ መንግስቲ ኢራን ዝወሰዶ ምዃንዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለው መንግስቲ ኢራን እታ መርከብ ንሕግታት ምክልኻል ብከላማያት ብምጥሓስ ነቲ መርዛምባታ ጽዒና በቲ ማያዊ አካል ብምንቅስቃስ ከም ዝዓገታዩ ከሕበር ጸኒሑ እቲ ስጉምቲ ንዝምድና ኢራንን ደቡብ ኮርያን ብኣሉታ ጸሊዎ መጽንሑ ይሕብሩ لا صوف رري زيتا سميع أب دسيتاوي تهاجر سينت فينسنت زركب ساتو جمراو أمبا دحري 4 كلتن عمتات تمالي شعات ميازيا بمنتاجو كبير سقات فتيرو كم زلو تقاليحو اتي أبزا كاريبيناويت دسيت هاجر زقات أمانوت كساب 10 كيلومتر براخ زعارقة برتو عيكتات كندرونان كم زتفأ تقليتو سفيح كفالتا دسيت بحموشتي تعابليخو كم زلو زتقسو تبصابات باشحات زقصرو كبيت نبرتهم كم مزابلو كم اتجددو كابنا بن تا دسيت زكاي برراتات دما تسنخيلو كم زلو تحبيرو أب دسيت سينت فينسنت حدقا نوت كأساتو غمرا كقاتم دحر شحن شعات ميتن 7 شعاتن ازي نايفة لمايو أب شحن شعات ميتن كلتن بزقات امانوت كنايزي اساتو غمرا وانبا لعلي حدا شح سوات كم زموتو تابت يحبرو نايمودات هزينام أب نيبال نسال سايت خطاتالي ورحي قتيلو بزلو حدقاتات بارع مرور سبعاون نواتاون كساراتات كم زايدة تكاليتهم بتكاب ورحة الرياض حيزو زغطل زلو حدقاتات بوحدو حموشت سبات كم زموتون كالوت حيالو كم زقصولون نسب مزي سيبيلاوي دحنة اتهاجر بمتقاس مع كناس زينا أكاليحن أبزا أب مونغو هندن چاينا نتركب برخت أخران زركبوان نيبال تخسيتو زلو حدقاتات بارع مرور أقدمو كابز تخسته مساسلت حدقاتات اتزغف امخانو تابت ينتصرو كاب 7 زوباتات نيبال ابت 20 كلتن العلسوس حدقاتات بارع مرور تخسيتو مهلاو زحبرو تابت بسونكو سفيح ጫካታት ከም ዝተሃመኸ ብከላ አየር ርእሰ ከተማ ካትማንዱን ካልእ ከባቢታትን ድማ ብልዑል መጠን ዛይዱ ከም ዘሎ አረዲኦም نسعى استدلوا زينا مستندونا أبزي تزازي ملون سلم كتستالكم من مسكن مسترف مدبات ارتي بكن حدكم حكم عالتي